ኣይከሰርናን ኣይጠፍኣናን። ለውጢ ኸይነምፅእ ክንውፈ ኣለና፣ ፍሪ የብልና፣ ክንተፋ ኣለና። ሰላም፣ ኣብ ርሑቕን ቀረባን ትርከቡ ተኸታተልቲ ቴሌቭዥን ኤርቻት ከመይ ቀኒኹም? መቐለ ሰብዚ ኣይትፍራሕ ንሕጊ ፍራሕ ንዝብሔር። ሰላም፣ ኣብ ርሑቕን ቀረባን ትርከቡ ተኸታተልቲ ቴሌቭዥን ኤርቻት ከመይ ቀኒኹም? ንሎም መዓልቲ ብዛዕባ እዚ ኣብዚ ቀረባ መዓልቲ ውልቀ መላኽ ኢሳያስ ብቐጥታ ኣብ ኤርቲቪ ከምኡውን ድምፂ ሓፋሽ ዝገበሮ ቃል ምሕተት ኣመልኪተ ትዕዝብቲ ናይ ሳይሞን ሓጎስ ከካፍለና ኣብዚ ምሳይ ዓዲሜ ኣለኹ። ክሳብ መወዳእታ ምሳና ሓቢርኩም ክፅንሑ ብክብሪ ይዕድመኩም። ስምዎን ጓዕድሓን መፃ ጓዳ ፅናሕኹም ጓዕነ ዝዕድል ዝሃብኩም ኣመስግነኩም። ሓራይ ፅቡቅ ስምዎን፣ መቸም ከምዚ ዓይነት ቃል ምሕትት ናይ መጀመርያ ኣይኮነን፣ ዝተደጋጋሚ ግዜ ይገብር እዩ። ኣብዚ ቅድሚ ክልተ መዓልቲ ዝተገብረ ቃል ምሕትት ማለት እዩ ብፍሉይ ንዓኻ ወይ ናትካ ትዕዝብቲ እንታይ ነይሩ ማለት ሓፈሻዊ ናይቲ ቃል ምሕትት ዝነበረ ትዕዝብትካ ሞ ኣካፍለኒ፣ ብድሕሪኡ ብዝርዝር ነእስፈ እንዳልዓልና ዲስካስ ክንገብርና። ግን ትዕዝብትካ እንታይ ነይሩ? ዝያዳ ብፍሉይ ዝረኣኻዮ ነገር እንተ ነይሩ ኮይኑ ኣብቲ ቃል ምሕትት? ኦኬ፣ ናይ ሰብዚ ኢንተርቪው ነዊሕ ዓመታት እኒ ተኸታቲልናዮ ድፍለ ነገር የብሉን። እቲ ንሱ ኣብ ርእሱ ዘለዎ ማለት እቲ ናቱ ሕልሚ መራሒ ናይ ቀርኒ ኣፍሪቃ ናይ ምዃን ንኤርትራ ደሲዕኻስ ንኤርትራ ከም መስተጋገር ተጠቂምካስ ኣብቲ ከባቢ ፀላውን ገባርን ሓዳግን ተሰማዐን ተሓታትን ምሻሎ ከምዚ ኢሳያስ ዘይፎቶዋ ይትገበር ኢሳያስ ዝፎቶዋ ትገበር ገለ መለ ዝበሃል ንክኸውን እንዲ ትፃዕሩ እቲ ኩሉ ደቕረቦ ቅድሚ ሕጂ ካብ መሰረቱ ፀብፃባት ናይ ቅድምና ፅነት ዝነበረ ኤርትራ ከመላ መግዛእቲ ኣትያ ድሕሪኡ ከመላ ድሕርና ፅነት እውን ተዘጋጠመ ስታያት ምድኻም ናይ እንታይ ዝበሃል እዚ ናይ ክልተ ደንበታት ናይ ምብርቃውን ምዕራባውን ደንበታት ገለ መለ ንዑ ዳርጋ ሸምዲድና ኢና። መዓልታዊ ዝደጋግሞ መዓልታዊ ማለት ኣብቲ ሱዝ ኢንተርቪው ዝገበሮ እዚአን ከይበለን ሓሊፉ ኣይፈልጥ። እቲ ፍሉይ ነገር ኣብዚ ሕጂ እቲ ህዝቢ ኤርትራ ዘሎ መጥራኽ እዩ። ሓደ እቲ መዓልታዊ ዝጠቕሶም ዝነበረ ንሕወሓት ማለት ኣብዚ ኢንተርቪው ኣብ ዝገበሮ ዝጠቕሶ ነበር ንሕወሓት ኣብ ዝተዳኸምሉ ወይ ካብቲ ናይ ፖለቲካ ዓለም ካብቲ ፀለባዊ ፖለቲካ ናይ ፖለቲካ ብቕዓቶም ወፂኦም ኣብ ደባይ ተዋጋእቲ ዝኾኑሉ ናይ ሰዓርነት መንፈስ እናተሰምዖ ዝገበሮ ኢንተርቪው ምዃኑ ፍሉይነቱ ሓደ። ካልኣይ ዝዓበየ ፍሉይነቱ ከዓ ህዝቢ ኤርትራ ዘሎ ኩነታት ህዝቢ ኤርትራ ዘለዎ ኩነታት ካብቲ ዝሓለፈ ኣዝዩ ኣብ ዝኸፍአን ብቐንዳ ኣብ ዝኸፍአን እንታይ ሞ ንክብሉና ዝተሓተን ደረጃ ክንሱ እቲ ሕቶ 20 ዓመታት እሱ ዘመክንሉ ዝነበረ ናይ 20 ዓመታት ሕቶ ኣብ ዝተመለሰሉ እዋን ይገብሮ ብምህላው እዩ። ኣብዚ እዋን እዚ ህዝቢ ኤርትራ ኤክስፔክቴሽን እናሃለዎ ይገብሮ ብምህላው እዩ። ደፎቲ ሙሉእ ህዝቢ ኢትዮጵያ ዝከታተሉ ኢንተርቪው ምዃኑ ኣብዚ እዋን እዚ ከመይ ኤርትራ ኣብቲ ኩናት ፀላዊት ኔራ ዶ ኣትያ ዶ ወፅያ ዶ ገለ ዝበሃለሉ ዝነበረ ኢዳ ኣለዋ ይብላን ዶ ገለንታት ዝበሃለሉ እሱ ጉደፎት ናይ ህዝቢ ኢትዮጵያ ንዖም ምልከት ንዓና ንኤርትራውያን ግን እቲ ናይ ዶብ ሕቶ ኣብቂዑ ምስ ኢትዮጵያ ሰላም ተኸቢሩ ወያነ ዕንቅፉሎ ወያነ ሕራይ ተኣልዮም ድሕሪ ዝኸ እናተባሃለ ብዘይ መልሲ ናይ ቀደም ኢንተርቪው ሒዙ ምምፁ እዩ እቲ ፍሉይነቱ። ኣብዚ እዋን እዚ ህዝቢ ኤርትራ ብዙሕ ኤክስፔክቴሽናት ኣለዎ። ነዚ ክምልስ ብቕዓት ስለዘይብሉ ግን ናይ ቀደም ኢንተርቪው ኮፒ ፔስ ይርጭዎ ዘሎ ናብቲ ቀንዲ ጉዳይ ክንዝኣቱ ኣብ ጓል መገዲ ሸንኮለለለል እንዳበለ ነቲ ህዝቢ ነቲ መሰረታዊ ሕቱ ንከይምልሰሉ ብፍላጥ
ብዓሎቕን ብምትላልን ነቲ ህዝቢ ክሳብ ክገብሩ ዝፈተነ እዋን እዩ እዋን እዚ እዛ ኢንተርቪው እዚኣ ብከመይ እየ ጥርያ ብዓብዩ ከዓ ንዕቀት ኣብዚ ህዝቢ ኤርትራ ማዕርክ ክንደይ በፂሑ ከም ዘሎ እቲ ዲግሪ ናይ ንዕቀት ኣሎ ዲ ማዕርክ ክንደይ በፂሑ ከም ዘሎ ኣበየናይ ደረጃ በፂሑ ከምሉ ዘሎ ብንፁር ዘግሃደላ ህዝቢ ኤርትራ ከም ህዝቢ ከምዘየለ ዝሓበረና ኢንተርቪው እያ እዚኣ ጀነራል ብከምዚ ክገልፃ ዝኽእል ሓራይ ሳይሞን ትኽክል ከምዚ ክትብሎ ፀናሕካ ማለት እዩ እቲ ናቱ ካል ምሕተት ኣሰርቻዊ እዩ ነዊሕ ዓመታት ተኸታትልና ኢና ፍረ ነገር ሒዝካ ዘይትኸደሉ ብጀካ መሊስካ ካብቲ ሕቶ ክምልስ መፂሲ መሊስ ሕቶ ዘላዓል ማለት እዩ ናቱ ካል ምሕተት ኣብዚ ሓደ ፍሉይ ነገር ዝረኣነየ ነገር ንሕዳ ነር ኮይኑ ካብቶም ናይ ቅድሚ ሕጂ ዝገብሮም ዝነበረ መብዛሕትኡ ግዜ ካል ምሕተት ዝገብር ከሎ ዘየለ ተስፋታት እንዳሃበይ ዝኸይድ ነይሩ ከምዚ ክንገብር ኢና ናይ ከምዚ ውጥና ኣለና እዚ ክንገብር ኢና ማለት እዩ ሕጂ ኣብዚ ናይ ትማል ዝረኣነያ ግን ፍሉይ ብፍላይ ከዓ ንቁጠባ ናይ ኤርትራ ዝምልከት ማለት እዩ ቁጠባ ኤርትራ ዝበሃል ነገር የለን 30 ዓመት መሪሒዋን ሃገር ተብቅዕ ቁጠባ ዝበሃል ነገር የለን ኢሉ ልክዕ ከምዚ ካልእ ሰብ ሓላፍነት ድሽከምኡ እዩ ድመስል ነይሩ ክዛረበ ከሎሞኒ እዚ ንዓኻ ብከመይ ትርዮ ማለት ኣብ ርእሲ ህዝቢ ኤርትራ ዘለዎ ኣጣምታ ከመይ ስለዝኮነ ማዕርክ ን 30 ዓመት መሪሒካ ክብቅዕ ሕጂ ድሕር 30 ዓመት መፅ እዩ ኣብ ኤርትራ ቁጠባ ዝበሃል ነገር የለን ናይ ኤርትራ ቁጠባ ናይ ዕንጋሎ ቁጠባ እዩ ምባሉስ እንታይ ዓይነት መግለፂ ኣብ ርእሲ ህዝቢ ኤርትራ እዩ ትብል ንስኻ ሓደ ንህዝቢ ኤርትራ ብከመይ ዓይኒ ጥሙቶ እንዳታ ዝዓቤት እሹ ንሓደ ተኽብሮ ህዝቢ ንሓደ ተሓሌሉ ህዝቢ ህዝቢ ማለት መንግስቲ ኣቦ ኮን ከሎ ህዝቢ ውላድ ማለት እዩ ንደቅኻ ማዕርክ እንደይ ተሓልሎም ማዕርክ እንደይ ትግደሰሎም እንዲዩ እቲ ክሳይ ንህዝቢ ኤርትራ ከም ህዝቡ ጠሚትዎ ዘይፈልጥ ክንሱ ዘይፈልጥ ጥራይ ዘይኮነ ንህዝቢ ኤርትራ ከም ሓደ ንደርግሲ ኣብ ዘበን ደርግስ ኤርትራዊ ብምንታይ ድገልፅ ኣነ ባርያ ክንሱሲ ዋና ደይብሉ ባርያ ማንም ክቆትሎ ዝኽእል ዝከላኸለሉ ደይብሉ ዋኑ እዚ ናተይ እዩ ትንክፎ ይብልካ ድብሉ ከመይ ገንዘቡ ስለዝኮነ ክከላኸለሉ ክእል እዩ ኣብ ዘበን ደርጊ ኤርትራ ዋና ዘይብሉ ባርያ እዩ ነይሩ ንብሎ ኢና ኣብዚ እዋን እዚ ንኢስያስ ህዝቢ ኤርትራ ኣብ ሓደ ኣብ ጋርቤጅ ወይ ዳ ጓሓፍ ዝተኣከበ ጓሓፍ እዩ እንተ ፀኒሑ ሞር ስለዝጨኑ ሞር ስለዘባላሾ ክስታይ ዝገብሮ ተተጓሒፉ ሞር ዝፀርየሉ ወይ ብዝበለፀ ዝፀርየሉ ዓይነት ኣጣውምታይ ደሞ ንህዝቢ ኤርትራ ኢስትያስ ንህዝቢ ኤርትራ ከም እንታይ ምክለከ ከም ተወሊልካ ዝደርበካዮ ክስታይ ከምኡ ይጥቀመሉ ወይ ከምኡ ይዳሓስቦ ዳስዋ እዩ ብከምዚ ዓይነት ጥምቶ ዘሎ ናይቲ ኩሉሱ ዝመርሖ ጌጋ ተሓታቲ ከዓ መኒ ህዝቢ ኤርትራ እዩ እቲ ሓደ ሓቁሎ እየ ድብል ከመይ ኤርትራ ናፅነታ ምስ ረኸበት ግዜያዊ መንግስቲ ኤርትራ ክሳብ 93 ቆይሙ መሰጋገር መንግስቲ ኤርትራ ካብ 93 ግንቦት 21 ክሳብ 97 ግንቦት 23 ቆይሙ ነዘን 4 ዓመታት ጥራይ ዋላ በዓሉ እውን ከምኡ ብላ እዩ ንኣርባዕተ ዓመት ጥራይ መሰጋገር መንግስቲ ክሳብ ትቃወሞ መንግስቲ ዝትከል ከም መሓድር ከም ፕሬዚደንት ንኢሳያስ ኣፈወርቂ ተመሪፁ ድሕሪ 4 ዓመት ወላ ሓንቲ ሕጋዊ ስልጣን የብሉ ንኤርትራ ክመርሓን ከም መሓድራን እዚ ስለዝኮነ ድሕሪ 97 ግንቦት 23 ንኤርትራ ክመርሓ ከሎ ዘይሕጋዊ መርሓ ኮይኑ መርሓ እቲ ሕጋዊ መርሓ ናይ ህዝቢ ኤርትራ ካብ ግንቦት 23/97 መን እንተዳኢልካ ሃገራዊ ቁዋሚ እዩ ህዝቢ ኤርትራ ግን ነዚ ሃገራዊ ቁዋሚ እዚ ዲፈንድ ክገብረሉ ስለዘይከኣለ እቲ ንኣርባዕተ ዓመት ጥራይ ዝተመርፀ መራሒ ብኢደ ወንኑ ክመርሕ ዕድል ሂቦ ስለዚ እዚ ሰብ እዚ ኣብ ዝገበሮ ኢንተርቪዋት ንዓይ ማንዴት ዝሃበኒ የለን ንዓይ ኮንትራት ደእትወኒ የለን ኢሉና ኳይ ኣጊዱ ንኤርትራ
ማእሲኻ ምርጫ ትገብር ምናልባት ድሕሪ 20 ዓመት 40 ዓመት ኪነውን ኮን ክንደይ ክግበር እውን ኽእል ኢልና እኳ የኪዱ። ስለዚ እዚ ሰብ እዚ ንህዝቢ ኤርትራ ህዝቢ ኤርትራ ኣብ ቅድሚ ዓይኒ ኣብ ቅድሚ ሰብ እዚ ወላሓንቲ ኣይኮነን። ንሱ ድላዩ ንክገብር ዝተፈጥረ ፍጡር እዩ ዝሓስቦ ወይ ፀላኢ እዩ ገይሩ ዝሓስቦ። ሓንቲ ቀላል ጆክ ኔራት እና ቀደም ሲ እስራኤል ምስ ከደ ዓሶ ሓሚሙ ሲ ዶሙ ቀይሮምሉ እዮም ናይ እስራኤላውያን ደም እትዮምሉ እዮም። ሽዑስ ንህዝቢ ኤርትራ ሲ ከም ፍልስጢማውያን ይድሪኦም፣ እስራኤላዊ ኮይኑስ ከም ፍልስጢማውያን ይድሪኦም ትብል ጆክ ኔራትና። ስለዚ እዚ ሰብ እዚ እስራኤላዊ ኮይኑ ከም ፍልስጢማውያን ንሪኦም ልክዕ ከም ፀላእት እዩ ትርኢና። ሕጂ እሱ ዝመርሖ ዝነበረ ቁጠባ ኣብ ከምዚ ደረጃ እዚ እንድሕር ወዲቁ ተሓታት መን ህዝቢ ኤርትራ እዩ ኢሳያስ ኣይኮነን በታ ዓይነሱ። እቲ ኢንዱስትሪታት የለዋን ዓበይቲ ኣፎርት የሉ እዞም ኩሎም ዓበይቲ ኣፎርት እኮ ኣብ ኣፍሪካ በዓል ኦጋንዳ ጁባ ሶማል በዓል ሩዋንዳ ኣንጎላ እዞም ኩሎም ዓብ ለውጣ ኣብቲ ኢኮኖሚ ናይቲ ሃገር ኣምፅኦም ዘለዉ ኢንቨስተራት ኮ ኤርትራውያን ንዖም ሰጉካ ኣብ ኤርትራ ቁጠባ የለን እንድሕር ትብል ኣላ ኮንካ ራይ ሞቲ ኣብዚ ዘሎ ኣብ ስግን ፅርነት ኣብ ኤርትራ ቁጠባ ንኸይህሉ ዝፃዕርካ በዕልካ ኢኻ። ኣብየ ኣሎተን ቀደም ዝነበራ ኢንዱስትሪታት እዩ ኒሩ ሓደ እዋን ዓሰብ ባሚን ባፅዕ ሉል ቀይሕ ባሕር ናይ ሕጂ ሉል ቀይሕ ባሕር ድ ኣብየ ላ ዓሰብ ባፅዕ ዘሎ ሕጂ ከዓ ኣብ ኤርትራ ናይ ዕንጋሎ ቁጠባ ይደሎ ንኸም ንኸም ተሓታቲ ባዕሉ ክንሱ ንህዝቢ ኤርትራ እዩ ዝገብሮ ዘሎ ሓቂ ከዓ ንህዝቢ ኤርትራ ንሕር ደይተንቀሳቂሱ ተሓታቲ ህዝቢ ኤርትራ እዩ ፋይናል ዝሕተታ ብላ ናይ ሓንቲ ሃገር ህዝባ እዩ። ከመይ ድለይ ንክገብራ ንሓደ ውልቀ ሰብ ዕድል ሂብካ ኢኻ እምበር ተሓታቲ ክኾን ዝግብኦ ንሱ እዩ። ንሱ እዩ ዝመርሓ ዘሎ እቲ ሃገር ክትልዕልን ክሳ ክትገብር ዋላ ኳደ ሕጋዊ መራሒ እንተኮነ ካብ 97 ጀሚርና ብሓይሊ እውን መሓድር እንተሃሎ ግን ተሓታቲ ንሱ እዩ ክኾን ዝግብኦ ከምቲ ንቡር ኣገባብ። ህዝቢ ኤርትራ ግን ከም ተሓታቲ ገይርዎ ኣሎ ሓቂ ይብናቱ ዓይኒ ፅባሕ ዓሰብ ባፅዓ ቤላ ብላ ኣሎ ኣሚን ቁጥባ ኤርትራ ቤሎ ብላ ኣሎ ፅባሕ ናፅነት ኣብየላ ኣብየላታ ተቃለሰላ ዓይነት ናፅነት እያ ክብለካ እንታይ ፀገም ኣለዎ ሰብ እዚ ዓሰብ ኣብየላ ክብለካ እንታይ ፀገም ኣለዎ ዓሰብ ሓይል ባሕሪ ኢትዮጵያ ሰፊሮም ኣለዎ ኣብየላ ዓሰብ ኣታ ዓሰብ ትብሎ ኣብየላ ክብለካ እንታይ ፀገም ኣለዎ ሰብ እዚ። ስለዚ ብፍላጥ ይገብሮ ሓደ ነገር ተሓታቲ ግን ንህዝቢ ኤርትራ እዩ ዝገብሮ ዘለዎ ከማ ስለዝኮና ክንፈልጥ ኣደለና ፋይናል እውን ተሓተቲ ንሕና ኢና መፃኢ ወለዶ እንድሕር ክሓተና ኮይኑ ኤርትራ ከምዝን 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 ኮይና ተዳኺማ ከምዚ ኮይና ተመሊሳ ናብ ምግዛእታ ኣትያ እንታይ ኮንኩም ተልናስ ሓደ ውልቀ ሰብ ነይርዎ እሞ ሓደ ውልቀ ሰብ ሲ ንኤርትራ ምልኦ ከምዚ ገይርዋ ክብለካ ከሎ ንንቲ ዝመፅ ወለዶም ከ ክትእምነሉ ኣይትኽእል ኢካ ተሓተቲ ንሕና ኢና እምበር ተሓተቲ ክኾን ዝግብኦ ንሱ እዩ በቲ ቁኑዕ ኣገባብ ከም ሓደ ብግቡእ ክመርሕ ዕድል ድሃብናይ ነ ዶትኾን ብግቡእ ዕድል ስለዚ ሃብናይ ግን ተሓትቲ ንሕና ኢና። እንታይ ኣለ ሓንቲ ኤግዛምፕል መስለካ ሓደ እዋን ኣብ ውሽጢ ስመራ ድንቃሳኣስ ዝፍትን ገለመለ ነርና ኣሎ ሕጂ ሓደ ሃድን ሓደ ቴሌፎን ዓፅካ ገለመለ ድሓርታይ ገይረ መስለካ ኣነ ብዛዕባ መንግስቲ ምሕማይ ንቋርፆ ኢለ ኣቋርፅ እዩ ሕጂ ሳቶም ሓሚዩ ገለመለ ደሊቶም ዕርክትካ ገለመ ኣነ ኢልዮም ዳስጋ ዝሰርሕ ስርሑ ንመዓንጣ ምዝልዛል ርእሲ ምፍጭፋጭ ክሳድ ምቁራፅ እዚ ኩሉ ነቲ ኣካላት ናይቲ እንስሳ ምጉሙማት እዩ ንዑ ክመታትር እዩ ስይ ስርሑ ኣታ ክንደይ ጭክን እዩ ከም ዝገብር ኣሎ ኣይትብሎን ኢኻ ናይ እስያ ስራሕ ኣንሳ እያ ንህዝቢ ኤርትራ ጨፍሊካ መታቲርካ ኣዳኺምካ ክስታይ ክትገብሮ ቀላል ኤግዛምፕል ሓንቲ ናይ መወዳእታ ሓንቲ ኤግዛምፕል ክንፃልካ ባዕሉ ካብቶም ቀንዲ ናቱ ወስታይ ብዛዕባ ማይ ኣብ መሬት ክመዓር ክንደይ ይዝዕግ ኣሎ ተባሂሉ መፅናዕቲ ንክግበር ክስታይ ገይሩ ንወልዶ ዋርያ ኢኮ ከይሓባና
ወልድባርያ መስናዓት ይገሩ እንጀራ ተዋፊሩ መስናዓት አምጥሉ መሰምጣሉ ባል ወልድባርያ ተዛረው ይዝ አምጥሉ መሰምጣሉ እንታይገሩ እስክምጻያ ሪዎ አጃብ ከምዝ ከምዝ ዘሮቀሎ ከምዝ ተገርና ማይ ገዛ ገዛ ጽፉፍ አቱ ይኸልዩ ዝብል ሐሳብ አቅርቡልና አይቶም እንጀራት ዶንቆ ኦሬዲ ኃይሉ ወሃን ዶንቆ ኦሬዲ ኃይሉ እዚ ህዝብ እዚ ቢጫ ጀሪካን ተሰኪሙ ፊስቶታታ ጎደና ሰሪዑ ኮንፎዘው ኩልኮሎ ጀሪካን ተሰኪሙ ካበዛውት ናበዛውት ከሄድ ኮሎ ማዕረፍ እንደ ዕግበት ከም ተፈጠረ ላይ ፈልጥ ይሃል ኦኬ ሰቦ ማዕረፍ እንደ ብስቃይ ህዝብ ኤርትራ ኢንጆይ ዝገብር ሰቦ ስለዚህ እዚት መግለጽ ያ ሀብዚ አላል መግለጽ ይላል እንደ ቁጠባ ና ኤርትራ ከምዚ ኢልዋ ዘሎ ልዕሉ ክንፅበለና እንድሕር ዕድል ይብና ልዕሉ እንታይ ና ክንፅበ ባሕርኹም ኣብየለ ኣምሓሩ ሒዞሞ ዘለኹ ሰራዊትኩም እንታይ ክግብራ ኣብ ትግራይ ኣትዋጋዕ ኣሎ ኣብኡ ኮይዱ ድዘሚ ዘሎኮ ሰራዊትኩም እዩ ክብለና ምዃኑ ክንፅብዮ ክንክእል ኣለና ባህለ ያና ምናልባሽ ምስ ኣታሓይዘ ክሓታ ዝደሊ ማለት እዩ እቲ ቆጠባ ናይ ዕንጋሎ ቆጠባ ኢልዎ ከም ዝበልካዮ እሱ ተሓታት ክንሱ ነቲ ህዝቢ ተሓታት ገይርዎ እቲ ክትገብሮ ፀናሕካ እውን ነቲ ናቱ ኣተሓታት ባ ዝገልፅ ማለት እዩ ምናልባሽ ግን ምስ ኣተሓይዛ ዝመፅእ ማለት እዩ ብፍላይ ምዚ ኮሮና ቫይረስ ኦፍኮርስ እቲ ቆጠባ ናይቲ ሃገር ካብ መዓልቲ ናብ መዓልቲ እንዳደኸመ እዩ ከይድ ፀኒሑ ኣብዚ ዝሓለፈ ግዜ ግን ብኮሮና ቫይረስ ምክንያት ገይሩ ማለት እዩ እቲ ስርዓት ነቲ ሃገር ረጊጥዋ እዩ ዘሎ እ መጀመርያ ስለምንታይ እዩ እቲ ስርዓት ነቲ ሃገር ማለት እዩ ስጋብ ሕጂ ረጊጥዋ ዘሎ ካልኣይ ነገር ኣብ ተቃለ መሕተት ዝበሎ እንታይ ነይሩ ንሕና ንቁጠባና እዚ ኮሮና ቫይረስ ኣይፀልዎን ኢሉ ነይሩ ትኽክል እዩ ዓብ ቁጠባ የለና ኣብ ኤርትራ ግን እቲ ዝርከቡ ታክሲሳ ታክሲ ሰሪሑ ንከይበልዕ ታክሲ ተዓፅዩ ሰብ ድኳናት ሸቂጦም ታ ዝርከቦም ንከየብሉ ኣሕምልቲ ንሸይዲ ዋደበር ዋቶም ቤዚክ ቲንኣሹ ዝበሃል ነገር ማለት እዩ ዓበይቲ ፋብሪካ ዘየድለካ ንሱ እውን ንገዛእርሱ ስራሕ ማለት እዩ ቁጠባ ናይቲ ሃገር እዩ ብዓሙ ይንቃሳቀስ ማለት እዩ ስለዚ ንዑ ኣናይሱ ምርኣዩ ነታ ዝርከባ ንገዛእርሳ ንዓ ኣናይሱ ሎኪትዋ ኣሎ ሞ እንታይ እዩ ትዕላምኡ ስለምንታይ ይኸምኡ ዝገብር ዘሎ እንታይ ምስለካ እዛ 2020 ኢሳያስ ዓብ ዓወት ዝተጓናፀፈላ ዓመታት እኒ ክልተ ኣዝየን ኣገደስቲ ነገራት ረኪቡ ሓደ እዛ ሕወሓት ምስ ማእከላይ መንግስቲ ኢትዮጵያ ምስ ፌደራላዊ መንግስቲ ኢትዮጵያ ኩናት ምብሉ እዩ እዚኣ ዓባይ ሎተርያ ኢሳያስ ኣብዛ እዋን እዚኣ ብዙሕ ነገራት ቅድሚ ሕጂ ገሊፅና ኢና ካልአይቲ ከዓ ኮረና መምፅያ እያ ዝኾነ መራሒ ኣብ ዝኾነ ሃገር ከመይ ገይሩ ቫክሲኔሽን ናብ ህዝቢ ኣቱ ከመይ ገይሩ ህዝቢ ክስታይ ይኸውን እዩ ብፅዕር ነቲ ህዝቢ የፀናንዖ ክሓልፍ እዩ ዋላ ኣብዚ ዓዲ ዝግበር ዘሎ ሎክዳውንሲ ክልተ ሰሙን የናውሕዎ ወርሒ የዳናውሕዎ እሞ ከዓሲ መዓት ሓገዝ ናገበሩ ንህዝቦም ኮፍ ኢልካ ካብ ገዛ ከይወፃእካ ብላዕ እናበልዎ እዚ ሰብ እዚ ንህዝቢ ኤርትራ ወላ ሓንቲ ኣይገበረሉን ህዝቢ ኤርትራ ብሰላሕታ ይመውት ኣሎ ትብል ነራ ሓንቲ ብሰላሕታ ንክመውት ተፈሪዱሎ እዛ ኮረና እዚኣ ንህዝቢ ኤርትራ ኣብ ቤት ማሓዩር ኣብ ገገዝኡ ንክሕየር ንኢሳያስ ዝመፀት ሎቶርያ እዚ ከዓ ብፍላጥ ይፀረላ ነዚኣ ኮረና ንከይሓቡ እምበር ዝፀር ኮረና ሲ መድሃኒት ንከይመፆ ይፅዕር ብዛዕባ ቫክሲኔሽን ከማን ትማል እኳ የለዓለን ውሑድ ህዝብና ኖ ቫክሲኔሽን ኣምፂኻስ ክትባት ነቲ ህዝቢ ከተድሕሎ ቀሊል እዩ እዚኣን ከማን የለዓላ ብዛዕባ ንኮሮና ንሓገዝ ዝመፀ እዩ ዶ ብሓገዝ ዝመፀ ኢኖ ኣየድልየና እዩ ሰ ነቲ ህዝቢ ግን ኣብ ገገዛካ ተረገጥከሎ ክንደይ ብጥሜት ትዕፀፋላ ሕ ብዛ እዋን እዚኣ ክንደይ ክስታይ ዝኾናኣላ እዚ ኮሮና ንኮሮና ንህዝቢ ኤርትራ ውላ ሓንቲ ይበደሎን ይብሎ ሓቂ ን ብዓይኑ ዳ ውላ ሓንቲ ይበደሎን ከመይ ህዝቢ ኤርትራ ኮ ብሓንቲ ቅፅበት ተዝጠፍእ ኣይመልሶም እዩ
ኦኬ ኣዳሽ ቤት ምግብታት ኣለዋ ኣብ ቤት ምግብታት ድሰርሓ ባራት ኣሎ ኣብ ባራት ድሰርሑ ድኳናት ኣሎ ናይ ጎደና ድሽጭቅጣ ኣለዋ ሆቴላት ኣሎ ኣብ ሆቴላት ድሰርሓ ፋብሪካታት ኣሎ ንኣሹ ኣብ ፋብሪካታት ድሰርሑ እዚ ኩሉ ሰብ እኳ ይተኣሲሩ ዘሎ ኣምካ መተካእታ ከይገበርካ ሎ ብዘይካ ኣብ ኤርትራ ኣብ ዝኾነ ሃገር ከምዚ ኮይ ኣይተረኣየን ኣብ ዝኾነ ሃገር ከምዚ ኣይተረኣየን እዚ ኣብ ማዓስከር ስደተኛታት ዘሎ ኤርትራዊ ድሕር ረድኤት ክመፅእ ኮይኑ ንሱ ክሓይሽ ካብቲ ውሽጢ ኤርትራ ዘሎ ህዝቢ እቲ ተኣሲሩ ዓሰርተ ታፋሽሓት ተኣሲሩ ዘሎ ፍቆዶ እስሪ ቤታት ዘሎ ኤርትራዊ ንሱ ክሓይሽ ካብቲ ኣብ ገዝኡ ተኣሲሩ ዘሎ ሰብ ኣትሊስት ሓንቲ ባን እንዲ ክልተ ባን መዓልትን ከማን ሓገዝ ቀለቡ ክመፅ እዩ ክሳብ መኣስያ ከምዚ ኢልካ ህዝቢ ኤርትራ እንድሕር ዘይተላዓሉ ኢሳያስ ኮሮና ዋላ ሙሉ ዓለም ተጠጠፈ ልክዕ መተካእታ ናይታ ናይ ዶብ ሕቶ እዩ ገብራ ናይ ዶብ ሕቶ እንታይ ነራ 20 ዓመት ዶብና ከይተሓንፀፀ ከምዚ ዝኾነ ይኹን ለውጢ ነምፅና ቅዋም ዓይነት ግብርና ገለ ክንፀን እዩ ሰራዊት ዓይነ ፋና ክንፀን እዩ ፋይናሊ ናይ ዶብ ሕቶ ሕቶና ኣይኮነን ይግበሩ ንኮሮና ከዓ ዓመት ሙሉ ኣሳቂዎ ሰለስተ ወርሒ ሽዱሽተ ወርሒ ዓፂዎ ኮሮና ብዝጠፍኣሉ እዋናት ወታደራት ኢትዮጵያ ውሬት ኤርትራ ከምዝኣቱ ገይሩ ንህዝቢ ኮሮና እንደገና ከምዝላባዕ ገይሩ ክንደይ ሰብ ኮሮና ከምዝመት ዘሎ ኮይኑ ንፈልጥ ኣለና ንመፃትና ከሎ ናይ ቤተሰብና ናይ ገለ መለት ኦኬ እንደገና ሕጂ ከዓኒ ክርገጥ ይቅፅል ኣሎ ኮሮና ዋላ ጠፊኡ ከሎ ኣብ ኢንዶኔዥያ ሓደ ሰብ ኮሮና ዘለዎ ተረኣዩ ተባሂሉ ንህዝቢ ኤርትራ ናይ ምርጋጥ መስርሕ ክቐፅሎ እዩ ህዝቢ ኤርትራ ክሳብ ዝፀነተሉ ማለት እዩ ብዛዕባ ህዝቢ ኤርትራ ሓልዮት እንተድህልዎ ከምዚ ኣይኮነን ሓልዮ ስለዘይብሉ ግን ዝኾነ ይኹን ዝመፅእ ፀገም ሳንክሽን መፅኡ ንህዝቢ ኤርትራ ሰኪሞ ናይ ዶብ ሕቶ ንህዝቢ ኤርትራ ሰኪሞ ኮሮና እዚ ወራር ናይ ወያነ ኩነታት ሕጂ ንህዝቢ ኤርትራ እዩተሰኪሞ ዘሎ ደቂ እዮም ኣብ ውድቅ ዘፉ ዘሎ ሕጂ ከዓ ኮሮና ንህዝቢ ኤርትራ ክሰኩሞ እዩ እንታይ ገይሩካ ኮሮና ንኮሮና እኳ ዘርኢ ኣሎ ኣብ ሙሉእ ዓለም ሲ ንኮሮና ከም ዓብ ፀላእዮም እዮም ዝፈልጥዎ ዝኾነ ይኹን መራሒ ዝኮነ ኮነ ህዝቢ ዳን ንኮሮና ግን ዘርኢሉ እዩ ስያስታይ ገይሩ ኮይና እንታይ ከም ነርኩም ና ፋይናል ኮነ ፅነት እንታይ ናይ ንፅነት ዶ ነርኩም ክብለና ፀገም ይብሉ ክሳብታ ንዑ ትምቻ ሃዋሁ ዝረኸበላ ይፅብየና ዘሎ ማለት እየ ኣጎር ሕጂ እውን ጠለባትኩም ንምምላእ ሓደሽቲ ፍርያት ሒዙ ናብ ዕዳጋ ቀሪቡሎ ኣብ ኣካላትና ዝፀላዕናዮ ፀሊም ማርክ ኣለና ድዩ ቆርበትና ኸ እንዳነቐፀ የሸግርና ዶ ገጽና ኸ ማዳለዎ ዝፍሕሹ ተውሳስ ዝወፅእ ዝነቅፅ ቆርበት ከ የሸግረና ዶ እግርና ኸ እንዳራፀ ሽታ እንዳገበረ የጸግመና ዶ ናይ ዝኹሉ ፍታሕ እምበኣር ብዘይቀል ዓለም ኣጎር እዩ ፅቡቅ ሳይሞን ምናልባሽ ምስ ኣተሓዛ ቢለክ ሓተካ ዘሊ ማለት እዩ ናይ ኢሳያስ ባህርያት ወይ ከዓ ኣብ ርእሲ ህዝቢ ኤርትራ ዘለዋ ኣጠቃምታ ፅቡቅ ጌርካ ክትገልፆ ፀኒሕካ ማለት እዩ ናይ ሓልዮት ህዝቢ ከምደይብሉ እቲ ቀንዲ ናቱ በቃ ደመኛ ናይቲ ህዝቢ ምኳኑ ማለት እዩ ብዝተፈላለየ ዝሓለፈ 20 ዓመት ወያነ ሳቢቡ ነቲ ህዝቢ ከዳቅቆ ፀኒሑ ሕጂ ኮሮና ቫይረስ ምክንያት ገይሩ ነቲ ህዝቢ ይቆትሎ ኣሎ ኩሉ ነገር ንሪኦ ኣለና ማለት እዩ ሕሉፍ ሓሊፉ ከዓ ትማሊ መፅኡ ከዓኒ ተገቲሩ ማለት እዩ እዚ ሃገር እዚ ቁጠባ የብላን ቤዚካሊ ሃገር ኣይኮነትን እዩ ዝብል ዘሎ ብዘይ ቁጠባ ሃገር ክትብል ኣይትኽእልኒ ኢካ ማለት እዩ ምክንያቱ እንታይ ኣለኩም እዩ ዝብለና ዘሎ ከምዚ ክትብሎ ፀናሕካ ደድሕር እዚኣ ትመፅእ ኢልካዮ ኢካ ማለት እዩ እዚ ኩሉ እንዳሃለዎ ከሎ ገለገለ እውን ኣይኮኑን ኣዝዮም ብቁፅሪ ብዙሓት ዝኮኑ ኤርትራውያን ክሳብ ሕጂ ነቲ ኩሉ ንሱ ዝበሎ ከም ፓፓጋሎ ዝደግምዎ ኣለዉ ኣብዚ ሰዓት እዚ እውን ኣይተመኽኒሉ እዩ እንዳበለ ዘመኽኒሉ ሰባት ክመፁና እዮም ማለት እዩ ቁጠባ የለን እንዳበለ ከሎ ኤርትራ 7 ሚታዊት ዓቢ ሃገር ክብልና እዮም ኤርትራ ከምዚ ዓይነት ህንፃ ዝስርሓሉ ዝብሉና ሰባት ኣለዉ ኤርትራ ከምዚ ዓይነት ዓበይቲ ኢንፍራስትራክቸር ይግበር ኣሎ ዝብሉ ኣለዎ ሞኒ
እዞም ኤርትራውያን እዚኣቶም ኣሜን ብኸመይ ኢካ ትገልፆም? ስለምንታይ እዮም ኣብ ከምዚ ዓይነት ማለት ኣብ ናይ በይኖም ዓለም ዘለዉ? በዓሉ ከማን ሕጂ ማለት እዩ ኣፋውፅዩስ የብለይን እናበለ ኣለና ክብሉ እዮም ሞኒ ምናልባሽ ብዛዕባኦም ንእሸይ ክትዛርብ ዕድል ክበካ ሳይማ እዞም ከምዚኦም ዓይነት ሰባት ኖካ ኣብ ሰለስተ እየ ድኸፍሎም ዲኒ ገሊኦም ብድንቁርና እዮም ምሻሎ ብድንቁርና ሲ ዓቕሞም ንሳ ስለ ዝኾነት ወላ ሓንቲ ትብሎን ይሃለ እዚ ዲኒ ገሊኦም ብፍርሒ እዮም እቶም ፍርሒ ንእስያ ዝድግፍዎ ንዓኻ እውን መፂ መፈራርሑካ እዮም ብገርመካ ዝበዝሑ እዮም እቶም ብፍርሒ ዝድግፍዎ ወይ ናቱ ክስታይ ዝገብሩ ንዓይስቲ ተዛሪብካ ኢሎም ገለ ዝቀርቡኒ ገለ ባኸ ይገብሩካ ዝበሉን እዋናት ነይሮም ንዓኻ እውን ከምኡ ኩሉካ ግድ ነገር እዩ ንስካኒ ውሑስ ቦታ እኮ የለን ኢለ እዮም ውሑስ ቦታ የለን ግን ኣነ ከም ስምኦን ምእንቲ ኤርትራ ምእንቲ ህዝቢ ኤርትራ ደሚ ክፈስስ እንተበቂዩ ኣነ ዕድለኛ እየ ክቡር እየ ማለት እዩ ንኤርትራ ድኸውን ደም ድሕር ንዓ ዝበቅዑ ደም ሃሊኒ ኮይኑ ኣነ ስለዚ ሲ ከምኡ ድበልኩዎም ሰባት ኣለዉ እዚኣቶም እቶም ብፍርሒዮም እቶም ዝኸፍኡን ሓደገኛታት ግን ናይ ምንዝርና ካራክተር ደሎም እዩ ሓንቲ ጓል ንሰይቲ ኣመንዝራ ትኸውን ናብራ ገዲድዋ ፀልሚትዋ ኣመራፂ ፅኢና ክትኮውን ትኽእል እያ ገለ ግን ናይ ምንዝርና ባህር ደሎም ሰባት ኣለዉ ነቲ ዝቁጥቅጦ ደኽብርዎን ደፍቅርዎን ብዙሓት ካብዚኦም ኣቦኦም ዝተኣስሮም ኣብ ውሽጢ ኤርትራ ሓቦም ዝተቀትሎም ገለ መለ ገለ እዩ ኣብዚ እዋን እዚ ዝለካዘ ደይተ ተንክፉ እውን ኣይኮኑ እቶም ብምሉእ ልቦም ኢሳያስ ፓፓጋ ኣሎ ኮይኑ ክስታይ ዝገብሩ እዚኦም ብሰለስተ እየ ድበቅሎም ብመሰረቱ ግን ህዝቢ ኤርትራ ፅቡቅ ኣሎ ኤርትራ ፅቡቅ ኣላ ይብሉ ስለ ዘለዉ እታ እሶም ድደልይዋ ኤርትራ እዛ ዘላ ስለ ዝኮነት ፅልእን ጭካነን ኣብ ልዕሊ ህዝቦም ስለ ዘለዉ እዛ ዓለም ሙሉእ ደስካሕካሓላ ክብርትን ብልፅትን ሃገር ብሓደ እንታይ መኩላካ ዕዋላ ሓላፍነት ደይስምዖ ስቂሉ መታለሊ ንህዝቢ ኤርትራ ዘይበቅዕን ደይደረጅኡን ዝኮነ ንዚ ክቡር ህዝቢ ሕጋዊ ህዝቢ ደይደረጅኡ ዝኮነ መራሒ ኤርትራ ክትምራሕ ከላ ሞ ናብ ከምዚ ዓይነት ደረጃ በቅዕ ከላ ናብ ከምዚ ዓይነት ደረጃ ክትወድቅ ከላ ናቶ ቲፎዞ ዝኮኑ ኤርትራ ክትኮኑ ዝደልዋ ንሳቱ ምሳ እዚ ዘላቶ ደረጃ ስለዝኮነ ህዝቢ ኤርትራ ኣብ ገገዝኡ ብትሜት እናተዓፅሖ ከሎ ኣብ ገገዝኡ ክስታይ እናኮነ ከሎ እቲእሶም ዝደልይዎ ወይ ንሳቶም ፅቡቅ ከም ዘለዉ ዝስምዖም ህዝቢ ኤርትራ ከምዚ ደረጃ ክወድቅ ከሎ ስለዝኮነ ስለዚ ናይዚኦም ጭካነ ናይዚኦም ፅልኢ ኣንፃር ህዝቦም መወዳድርቲ እዩ ናብ ናቱ ደረጃ ዝዓቢ እዩ ንሂትለር ዝድግፎ ዝነበርኮ ሂትለር ንእስያስ ኣዋላድካ ኮ ሰማይ ንድር እዮም ደረጃ ህዝቦም ሂትለር ኮ ንህዝቡ ዲክታተር እዩ ነይሩ ኣፅናት እዩ ነበረ እስያስ ግን ንህዝቡ ኣፅናት እዩ ስለዚ ነዚ ዝድግፉ ሰባት እምካ ደቂ ዛ መሬት ደቂታ ኣሕዋቶም ዝተሰውኦም ያታቶም ክስታይ ዝኸፈሉሎም መዓት ጀጋኑ ዝተኸፍሉ ሃገር ናብ ከምዚ ዓይነት ደረጃ ክትወድቕ ሞ ናብ ከምዚ ዘውደቃ ሰብ ክድግፎ ክትርኢ ከለካ እንተ ፈሪሖም እንተ ብድንቁርና እንተ ኣመንዝራታት ኮይኖም ጨካናት እዮም ንዓና ኮ ድቃስ ዝኸልኣና ብዛዕባ ህዝብና ዝሕልበና ብዛዕባ እቲ ኣብ ስደት ዘሎ
ኣብ ኢትዮጵያ ደሎ ኣብ ሊቢያ ደሎ ኣብ ውሽጢ ኤርትራ ደሎ ኣብ እስር ቤት ደሎ ህዝቢ ዘሳቀየናኩ ፍቅሪ ህዝብና ስለ ዘለና እዩ ብራብ ቃልዕ ወፂኢካ ክትዛረብ ከለካ ኮታ ክመፃካ ከምዘርኮ ትፈልጥካ ግን ክሱ ኣልፈልጥ ልዕለይ ኣይኮንን ኣነ ልዕልኦም ኣይኮንኩም ትብል መዓት ቀያሕቲ መዓት ምሩፃት ብዓስ ብላሕቲ እምሮ ዝወድቕዋ ሃገር ሞ ናብ ከምዚ እዚ ነዚ ዘፍርየ ህዝቢ ምባሉ ብሕግን ዳባን ዓለም ገና ኣብዘይ ስልጠነትሉ ብሕጊ እንዳባ ዝመሓደ ዝነበረ ህዝቢ ናብ ከምዚ ዓይነት ጨካን ኣርሜንን መራሒ ወዲኡ ክርእዎ መንዑ ክድግፉ ከሎ ጭካኖኦም ጥራሕ ይረኣየካ ዳን ጭካኖኦም ጥራሕ ይረኣየካ ካልዋ ሓንቲ ኣይተርካን እያ ብጣዕሚ እዮም ጨካናት ሓራይ ሳይሞን ምናልባሽ እዞም ክትጠቐሶም ዝፅናሕካ ማለት እዩ ነቲ ዘሎ እንዳረኣዩ ነቲ ፅንተት ናይ ህዝቢ ማለት እዩ ዓይኖም ዓሚቶም ዝኸዱ ዘለዉ ፅባሕ ንጎቲ ታሪክ ወይ ክሓቶም እዩ ማለት እዩ ግን ምናልባሽ ማዕረ ማዕረ ካብ ክንዲናቶም ዶይ ክኾኑ ይኽእል ግን ኢሳያስ እውን ኣብ ስልጣን ንክህሉ ማለት እዩ ዋላ ውን እቲ ኣብ ደንበ ፍትሒ ኣሎ ዝበሃል ዘሎ ዕላሙ ብዝግባእ ስለደየነፀረ ሓላፍነት ዝሽከም ኮይኑ ስማዓኒና ኣብ ሰዓት እዚ ኣብ ዝተፈላለየ ኣጋጣሚታት ማለት እዩ ኣክንዲ እቲ ናይ ሓባር ፀላኢካ ጠሚትካ ማለት እዩ ነቲ ንኤርትራ ከም ሃገር ዘድምያ ዘሎ ሓደ እንኮ ምኳኑ እዚ ዓበየ ዝረክበካ ናይ ኩላትካ ናይ ሓባር ፀላኢ እንዳሃለወካ ክበቅዕ ማለት እዩ ኣብ ጓል መንገዲ ዕንክሊል ዝብል ደንበ ፍትሒ እውን ኣለና እዚ ኸኒ በዚ ዘለዎ ምክንያቱ 30 ዓመት ሙሉእ ኢሳያስ ኣብ ህዝቢ ኤርትራ ሸይሸይ ክብል ከሎ ሓላፍነት ክንሽከም ክንክእል ኣለና እቲ ዝግባኣና እንተንገብር ነርና ክንዲ ዝብልሸሸ ተረድካ ኣለኹ እንታይ መስለካ ንሓደ ሕሙም ሕማሙ ጥራይ ይቁን ንደቀትሎ ፍዳን ጉቡእ ሜዲኬሽን ጉቡእ መድሃኒት ዘይምርካብ እውን ንቀትሎ እዩ ብሓፂሩ እቲ ከድሕነካ የ ክፍውሰካ የ ዝበሎ ሓኪም እውን ቀታሊ እዩ እንድሕር ከድሕኖ ደይካ ኣለኹ ንሕና ኮ ንፍትሒ ንቃለስ ኣለና ወይ ንፍትሒ ንፅዕር ኣለና ተቃልሲ እኳ ኣበይ በፂሕናዮ ግን ንፍትሒ ንፅዕር ኣለና ክንብል ከለና ከነድሕነካ ኢና ንብሎ ዘለና እንድሕር ከነድሕኖ ዘይከኣልና ንሕና እውን ተሓተት ኢና ስጋ ሕጂ 30 ዓመታት ካብ 92 ገለመለ ሕሰቦም እዞም ካብ ሜዳ ኤርትራስ ዝወፁ ተጋደልቲ ጆብሃ እሶም ጀሚሮሞ ናቶም ሃገራዊ ዕላማ ዘይምህላው ናብ ከምዚ ደረጃ መሪሑ እሶም ኣብ ምምራር ምስ ምሳል ጉድለታት ምፅብፃብ ስለ ዝነብሩ ከኣኒ እቲ ውሽጢ ኤርትራ ዘሎ ሓይላ ከም ፀላኢዎም ስለዝግምቶ ስለዝሰጎገና ኢሎም ስለዝሓስቡ እቲ ዝመፀ ናይ ፈትሒ ተቃላሳይካ ኣብ ኣሰሮም ረጊፂ እዩ ተጓዒዙ እምበር እዞም ሰባት እዚኣቶም በላሕቲ ነሮም እንተትኾኑ ከም ኢሳያስ ምስ ሕጊ ባእሲ ዘለዎ ፍጡር የለን ቴስ ሓንድ ብቀዳማ ይገልፃ ነረ እታ ኢሳያስ ዝኸፍአት ኣብ ጎረሩ ደእተዋ መሸንቆቃ ቁዋም ተፀዲቃ ንክትግበር ክጅመር ምፍቃዱ እዩ ነዚኣ ክዕንቅፋ ዘይምክኣል እዩ ቁዋም ብቁዋማዊ ባይቶን ብሃገራዊ ባይቶን ምፀደቀ እዞም ኣብ ደገ ዘለዉ ተቃለስቲ እንታይ እዮም ክብሉ ነይሮም ሸዓ ኢሳያስ ክፍርመላ ንዓ ሓላፍነት የብሉ ማንዴት የብሉን ካብታ ሸዓት ግዜ ጀሚራ ኤርትራ ቁዋማዊት ሃገር እያ እቲ ውሽጢ ዘሎ ጌጋታት ከዓኒ ጉድለታት ኣብቲ ቁዋም ዘለካ እቲ ቁዋም ኣብ መስሕ ከሎ ክነቶ ክንቅይሩ ሓላፍነት ኣለና ኢሎም ንኢሳያስ ክሓንቆ ኢሉ ይባል ዩ እዚኦም ስጋብ ሕጂ ፀረ ልክ ማዕረ ኢሳያስ ፀረ ቁዋም እቶም ተቃሊሶም ዝኣተዉ ዝበዝሑ እቶም ተቃሊሶም ካብ ሜድያ ኤርትራ ዝወፁ ተጋደልቲ ተጋደልቲ ሃርኒ ኤርትራ ሳቱ እቲ ደንበ ፍትሒ ከዓ ኣብ ኣሰሮም ተጓዒዙ ንፁር ጉዕዞ ኣለዋ እዚ ሃገር እዚኣ 91 ናፅነት ኣምፅያ 93 ሬፈረንደም ጌራ ግዜዊ መንግስቲ ኤርትራ ኣቂማ ፅኒሓ መስተዳደር መንግስቲ ኤርትራ 97 ካ
مساغر منغستي ارترا مدرخو ابقيو قواموت هاجر كوينه كابتيس انشو عتن اسران سلاستن غومبو جميرا ارترا قواموت هاجر اب حنقولنا اوتوزلنا ما ارترا مرحل ازازن حادي اسكو هاجر اوبار زي معالته ونات تاللز نبر ولقسب ايقول مزيا مرحينا هاجر اوقوان ازي از بحر مينتاليتي نيرو تزخون دبفتا اب حاد علاما سمره اوشت ايرترا خاني انت قوام تسو مع جغا مسلو زلو وجل 10 تحمشت لو بعال ود على دير 13 عام تحسبمو بعال عبد الله جابر مصطفى استحوسو قالسو كايتوم قند هجدف زبحالو وي هجدف يميرم زبحالو استحوسو كاي حتو قوام حيزو موصين بعال ود على تنسي اخا قد قند علاما حيسكا اب حدا علاما استحت جبر زغباكا مت سراويت كاني اكل سراويت اسيا سراويت هدف تبلو سراويت قواموت ارتفات غبره معالته او تحساس بو بوهم زنقحت غبره كل جزي قالسي لحد علاماي نصل اي كونن قال سزبيتران انتنا صنتن حارنت استخاي قال سدا انبر انصر سرعات برغن هايدس لاسن استخاي قال سي كونن ازيوم عقفتيو نار علاما غن غيت بتصح اسيا نار علاما انا غن بتصح عقفنا جن سئلنا يتا قواموت ارفع ابحنقولنا تول غبيرو كانتا سئلنا ينا صنت ارفع ابحنقولنا كنا صنت مارتي ازي اخو غبري قالو زلنا يا درجه حجه خا يا اكل انقاس اوسلو اتليست اي هوب ابزع لا ما زسميرم وتمزعون كف صنحو تغادلتي جوهاريوم تغادلتي كوم من اسيات اسرم ساعو من اسيات ديوم كوم نه هيمانه هيمانو ديوم نايغري نايغل حتتا دولو بمولوم اف ارتراهم قواموت هاجر فريتوم بزي خو غعازو ادي صوالا برت حتى تنفرقان منال با شابا سايمون اتي الغبا بلا حتى كذا اللي كم زخت ولا صنعخه اتي نويحيو اتي ناي دنب قالسي مالتي كوم هوين نغن ابزي حدش ولدو ندحر دا مصينا مالتي مغنياتو كل جي ازي زحلفه جي ابزي ناي كوينات ناي ايثيوبيا زنبرون على خبزي ازي دسك فك كم زي الناس بحاكس لو تخنا مصينا ابيترا تبلول مالتي اتي حزبي ازي بولارايزد كوينو اتي قند صلايو اب ايترا خوفا بيلخلو يسياس زبحال صلا خوفا بيلخلو نعو غديفو امنا هن هدهدو ختانا خوترينا مالتي ازي دم بفتحي ازي اب ساعات زللو دم بفتحي لو تن خمس بقعات اللوني انا انتي مسلكا تيميدا علي يدولو تيميدا وشتي ايترا يدولو ماتو وشتي ايرفا زولو حايلي كم راحيخا ويكم كند اكالكا خيغيركا لو تخنص اي سي اي سي ابدي كيكون دولو اي سي اس اوشت يرفا يدولو سوز لو تخنمص انت خوينا نتا اوشت يرترا زولو حايلي كند مراحينا اكالنا نغورو انكلالنا خوبو نغورو تخوينا خان اتنسو زحاتو هاجرا وعلاما اتسوس تسوالو يغيركا لو قاسس بيرفا ناصنت نحارنت يرو حارنت مالك حزبي بقواموي حزباوي ديموكراسياوي منغستي زمرح منغستي كله مقال زي ازخون تقال لا يفقال ابو نزي اجي اجي تكبر اب حنقول نفسو كف استقالش زمصلي اب حنقول نفسو كف زي اب مزحج زلو ولودو زلو سبي نفسو كف وانتي كم دعامن تغبروا افرا قواموي تاغير يا مرها السبزه ايكونن إلك أبزع على ما زيادة راس مير كانوا ومها هم مهانوا بعد ودع على حسابهم ده بعد زمزم لك هذا اللغة سباسي أنت بعد عدد لا جابر سيقدر فوجات الدفيم ده هني مالسي كان دي أوزن غوري زخونة تقارا لك نزي أي أمناي ناس ناس النهار ناس كان تقارا على سي لذي السخن ما رحينا أبلنا تجيرنا يو زبدا بفتح زول لغة أني ناتو تختالن ناتو دقافن انتقون لوتا تستخدم أقام عالو كباي كيلي قال ما قال زبها النجارات عالو يعني إذا دم بفتحي حلفنت كسكام عالو نايدكو نايد صغفر مستوعات حلفنت إذا دم بفتح لي أكل لي كسكام أقول عالو في وش كيرفازو لقى بيجي كلنا تقطعها كبر أوكي بس سناخل ده ليلة بس سناخل سجيك أكاس كل إعلان عصام فلتو
عصرت زي عندك مرة أخوي نمبر كتماتات كحرر كله هم ينيرو مزلق كم ينيرو ورارات حمش ورارات كم يتمكتو شارشة ورار كم يتمكتو تعلن عصام فولتو سموز كارس يلا يعني سلازي نساتهم أقوم دبل بتوعي نا عصيدهم مزلا بفتح أبدي جيزولو أنت بزح نايتي فوز بقعتي ويكاري كمول غلطوا تصاوتوا تكجز خل ما يجي تتصاوت كيف نوش تيار تازولو إن أول عملوا لنا زي فتسيم لا قصان قوي بنا زي بيت بيا خمس جيرو لو جلنا ولا دلنا سراويت بس سراويت ناي كم تتمالي أبزبن قدلي كوماندس نبرة تجارة لا يمسكونا زحية لكوماند تجارة لا يبهم تدرج زبوتي سرعات هاي السلاسة دي ولا درج زعتقو حايلي أكلوا مش جبرت مية قاضي نتقال سموري حيلوا okay. زم كلهم كات توم جميرنا كسبت تحت وايزولو أكلنا نجبرلو مجدي إزي إتناها برت أخونا تاركتنا نوشت تجيرنا تريان لو تكلم سنو هاي علامة على أساس يعني هراي سايمون أو هرله نالواس إذا رسوين مزي إن يكون تحت مستوات أنا هيبنا سلطة تحزت دجاجي ما هو فوقه غير ذا نوني شيء مهنياتو نحنا كم إيرترا مالتي أتي أقولش إيرترا ذا لوتع أكن نعود نتول كمان نسمع المهان فريتنا قل نحنا كم هزبون حالات الناس كن شكو مزر لنا نقدر سو ذا لو أولي شيء زيادة حنس كتر حتى كايدا لي أبز ساعات زي مالتي أبدأ جزء لو إيرتراوي كباب حد مليون بس حلو كابز حد مليون زخون أتي بدحر كمبيوترن سمارت فونن كوين كا زقزم قريف كا أتي بتجبا بتازر لاتو جيزيو لي جنزبو هيو ابزيك على ساعات فزلو ازي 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 وحدي بمنال واش حدا غابتي شجر وين مالتي سايلنت ماجوريتيز بحالو سايلنت ماجوريتي ناي كروب كردا ناي كيلن زلو مالتي ندحنا بدحري تليفونات كوين كاب دح سمارت فون كوين كات قزم ندحدا كوين كا موها ابهز بخاز ورد دولو خ عند حدا نتي اي سياس بحالو لفيتنا لنا دمنيا ناي حزب اتراي نسخة حلفنا من حلاليت سكب كونكا مالت أبين أي تاريخ خاص خاطط مزجب سبحانه وعبزي إن إيرتراسي كم هاجر من حلال سبحانه وعبزي يلا إن حلال الناس إذا مساجاتهم أبين أي منياتو توم دقفتي بحال وتهي بناء مالنا توم دد حريسي هذا خالد زلوا قال إذا بتهزر لا توم عمي دفتو نزلوا خالو كأوجين تدي بزح كابز حد مليون زخون لعلة تشعت 250 شح زخون من النجار بجاك أبكى زي اللي ماتي يغزل مخون من الحركة كمبيوتر كوين ويك أبى حس سمارتفون إذا مسوي هذا جاتو أنتي حلف النت هالو أنت أيتي نها ما لسي بخمي خاطر تقول صمن إذا مسوي هذا جاتو سايمو أي كسرنان أي أفعلنان لو تغير مسك نوصل لنا فري لنا تطعن سلام أبرح أقوان كاروان تركوبو تهدى تلتي تلفين إرشاد كميك أنيخم ما عليه سلتي أكبر حيث نحق فرح نزبيان فرح